دمسي رادي رناينا زلنا كبرات تخطات مدب لما عنتون كمتا بروميز أتنايا እንደገና መምህርና አያና ብርሃነ ገብረዝ ጋብሔር ብራሽ ካብ ከተማ ሽቱትጋርት ጀርመን ተመሊስናሎ ብራሽን ወብሽመም ሽምኩሎም ተኸታተልቲ ድምጺ ራዲዮ ረና ናዳለውታን ሕጂውን خلمسግነካን ፎቱ thank you for coming okay ቀኒለ ዮናታን anyway አብቆል ጸራና ተራኺምና አለና ተስፋ ገብርካትን ጎብሮ ደለና ቁሩብ ተሰብ ሕጎሰሉ ሆን ድብል ግምት አለኒ ማለሲ እንተዳ ሕጽረታት አልዲኻ ነቀፈታት ቀርብ ወይ መረምታታት ከቀርብካ ቁርባት ስለዝኾንኩ ሆሙታት እንዳተጸበኹ ስለዚ ጽቦ ንኺት ብራሽ ልክ ዓለኻ ፈትውን ፈረቃን ተገዲሰም ከማን ኣብዚ ዋላ በቴሌፎን ዲ ዋላ በፕራይቬት ሜሴጅ ዝልእኹ መልእኽትታት ኣሎ ከምታ በቀዳማይ እውን ሓቢረም ነይረ دويلم دي مالا صحفهم حتتات كقربلك خمس خؤلو زيات حبيريم نيره خمس غورون አለው بزحت كا او خلو امسغنلنا طرح زبولو زتبو زلخ تمرتي زتبو زلخ مخري قليل كم زي مخانو مسغون خايم بحصيرو منالبات نفتا طويلنا زنبرنا بقداماي كيرسعنا خلنا نابا خناتو غزي اخيلنا سلازقارصنايو ذكرانت دا اخوينكا example am tsel kanera ane kem sarahtanya nay hand fabrika zi qand sirhay nay machine ma'ra immo tina mechanical tsagam zalwa ba'le z'riyo na electrician zkhonka electrician alni la kanera zi akhbil kallu xujna be yele abzu khone guday abzi taqalast zhlfون abnet si hansa bntay yirra maslaka dazib laka kullu sb'alkhat wonno tdali kiilatat kullu ተማሃሩዝ ፈለጡ ኸለው ከምዚ ንዝኽእሎ ሳይተጸጋዓሉን ስራሕ ማለት እዚ ከምዚታሲ እዚ አካባቢ ዝመጽ ዘይኮንስ ካብ በቀዳማይ ዝመጽት ያ ከመይላ ሸፈፊል ሓሊፋትን ከማን ከሐተካ ናበልኩ እዚ ከመይ ትሪዮ የጋጥመካዶ ወይ እንታይ ዓይነት ምኽሪ ትበና ኦኬ ጽቦ ዮናታን ጽቦ ሕተይ ዋ የጋጥመካዶ ወይ ትፈልጦ ነገር አለካን ያትብል ዘላ እወ ብዙሕ እምበሪ ብዙሕ ማለት ዝነበርኩ ይሆናል ኣብዚ ብፍላይ ኣብዚ ተወዲብነ ውድብ ምንቃሳቀሰሉ ነበርና መብዛሕትኡ ተሪዮታት ኮሙ ዘአምሰለ ሽግራት ናብ ዝኩሉ ጸገማት ወይ ናብዚ ብዝሒ ውድባት ኣብ ምፍልላይ ኣብ ዘይምርድዳ ዘብጽሕ ሓደ ካብቲ ጠንቅን እሱ ስንታይ ማለት እዩ በቲ ውድባዊ ቅርጻዊ በቲ ውድባዊ አተሓዛቲ ዝውሰድ ስጉምታት ይኹን አቦቲ ግን ዝንኾደ ደለና ጉዕዞ ናይ ቃልሲ ንስመኒና ገጢምና ደለና እንታይ ኸተ ዕላማና እዚ ቁሩብ ስለ ምስቲ ንኾደ ዘይነዛሙዶ ስለ ዝኾና ክልተ ተጋራጫው ስለ ዝኾነ ከምዛ ዓይነት ጸገማት ይርከብ ንሱንታይ ሓደ ውድብ ንምሳሌ ወይ ሓደ ምትኸኻ ሕግታት ይቀምጥ እዩ ፖለቲካዊ ውድባት ተኾይኑ ናቱ ፖለቲካዊ ቻርተር አለው እቲ ቻርተራት እኮ ብዙሕ ዘሰሓብ የብሉን ግን ምሱ ማዕረ ውሽጣዊ ሕግታት ተባሂሉ ንዓኻ ነታ ውድብ ማለት እዩ ከካይዳ ዝኽእል መደባት ይቀምጡሞ ብኡ መልክዕ ተመሪሖም ክኸዱ ደሊ ሕጂም ዝበልካዮ ምሳሌ ሓደ ውድብ መሪሕነት ክመርጽ ተኾይኑሲ ብ20 ሰባት እንተዳኸቁማ ኮይኑ 20 ሰባት እዮም ደቆሞ ጋጣም ኮይኑ ቶም 20 ሰባት ሙሉ ዓቕሚ ዘይክልዎ ምኽሊ ቶም አባላቶም ግን ምሁራት ሰሞያ ሰብ ዓቕሚ አባላት ናይቲ ውድብ ኮይኖም ነቲ ጉዳይ ክሰርሕዎ ዝኽእሉ እንተዳው ክቕምጦም ዘይክኢልካ ስኻን ክትሰርሖ ክትብል ወይ ንዖም ካ ንኸይተሰርሖም ክትብል ንሶም ክሰርሕዎ ዝግብኦም ባዕልኻ ንኽትሰርሖ ክትብል በቲ ሕጊ መሰረት ትኸይድሞ እጂ ትስራሕ አሳልጦታት ይሰን እዚ ሕጂ ብዙሕ ቦታታት ይድርከብ እዚ ያነ ደጋጊመ ተዛረቦ ንምሳሌ ሞያውያን አበቦቶም እሶም ከምጽዎ ዝኽእሉ እሶም ክኽልስዎ ዝኽእሉ እቲ ሳቶም ዝኽልስዎ በቲ ሞያው ዓቕሞ ብኡ ተመሪሑቲ ምትኽኻብ ክኸይድ ከሎ ዝያዳ ውጽኢታዊ ይኸውን እዚ ግን ኣይ ጎብሮኒ እቲ ምትኽኻባት ዝገብር ወይ ትውድባት ዝኸውን ናይ ካልእ ክቅበል ቁሩብ ኣይኮንን
بتسو زحنصص طرح خيدلي ወይ በተስርዒታው መንገድ ንበልቲ ፈጻሚት አካል ኢሉ ዝቀምጦ ንሱ ይወዳኢ ኢሉ ትሕጊ ኣብቲ ዓንቆፅን ተዳቐሚጥዎ ዝኾነ ብኻልእ ዝመጽእ ክቕበሎ ይደልን ስለዚ ኣብዝታት ቁሩብ ጸገማት ይፍጠር ኣብ ብዙሕ ቦታታት እውን ከምኡ ዓይነት ክፍጠር ትርኢ ኢኻ ወላ ንገዛ ርሱ ብዝሕጂ ንብሎ ኩሉ ግዜ ደጋጊመ ትብሎ ፍላይ ዝናይ ዲፕሎማሲያዊ መዳያት እቲ ንዑ ክገብሮ ዝኽእል ፕሮቶኮል ሲ ልዕሊ ኩሉ ኣድላይነት ኣለዎ ልዕሊ ኩሉ ኸ ኣገዳሲ ኣብ ዓለም ኢና ዘለና ተም ዓለማት ንምሳሌ ከምዚ ኸማይ ዳምሰለ ተራ ሰራሕተኛ ኣብኡ ኸይዱ ንዕን ከስምዐን ዝኽእልን ሓደ ፕሮፌሰር በዓል ሞያ ምስአን ተራኺቡ ክዘራረብ ከሎን ክልተ ተፈላለዩ ስለዚ ከምዚኦም ዝኣምሰሉ ኣቐዲምካ ክትስርሖም ተዳ ዘይትኽእል ኮይንካ ኣብዚኦም እንተዳስኻ ኣነ ልዕልየኹም ስለዝኾንኩ ኣነ ብዝመራሕኩም ጥራሕ ትኸዱ እንድሕር ትብል ኮይንካ ኩሉ ግዜ ትጸገማት ከምዚ ኩሉና ንሪኦ ዘይምርድዳ መጽእ ምፍላያት መጽእ እቲ በዓል ሞያ ብፍላይ ኩሉ ግዜ ጸጉዑ ሒዙ ጠጠው ክብል ይመርጽ ማለት እዩ ስለዚ ዝኽን ቁጠበሉ ክንእርሞ ከም ዘለና ምትዕጽጻፍ ልዕሊ ኩሉ ኣድላይነት ከም ዘሎ ብፍላይ ብዝሕጂ ኣብቲ ሃገር ቆይምና ሃገር ኮፊልና ከም ፖለቲካዊ ሰልፊ ኣብተቆሞ እቲ ፖለቲካዊ ዕላማኻ ንጹር ስለዝኾነ ብኡ ተመሪሕኻ ክትከይድ ትኽእል ኣብዚ እዋን ዝግን بولنتانا كلنا نساتفون لعل كل خان حدا عماص زغون سرعه كلنا بحاده قصعنا ويكا بحاده دوصعنا دلو كلنا بولنتانا نساتفو غداي حقاو منقد تتقيمكا كسلطني الكا زيقورو بصقماتي سن ودخوم كاي كل صقم تفطر دلو ودبات نيرو ኣብዚ ኩሉ ምትእኽኻባት 34 ዓመታት ኮለላ ዘእተወና ማለት እዩ ሕጂውን ቀፂሉ ባምኡ ዝተንከፍናዮ ዝናይ መንስያት እውን ቁሩብ ምፍለያ ዝፍጠር ዘሎ ሓደ ካብቲ ጠንቂ እሱ ሕጂ ንምሳሌ ምክንያቱ በታ ሕግን ሕጋጋትን ሕጂ ትሕግን ሕጋጋትን ትብሎ ኣብ ውሽጢ ሓደ ሰልፍን ኣብ ውሽጢ ሓደ ዓርሞሽሞሽ ዝኾነ ምትእኽኻብን ፈፂሙ ድሳነ ይኮነን ስለዚ ነቲ ዓርሞሽሞሻዊ ነቲ ኩሉ ኣካላት ኣብቲ ብወለንቱ መጺ ሞጋየ ጸጸሩ ክድርቢሉ ዝመጽ ኣካል ንዑ ኸሳንዮ ዝኽእል እዚ ዝበልካዮ ቀዳምነት ናይ ቀዳምነታት ነቲ በዓል ሞያ ቀዳምነት ናይ ተቀዳምነታት ንምሳሌ ገለገለ ምዝጉባት ዝኾና ማሕበራት ኣለዋ ምዝጉባት ማሕበራት ኮይነን ንሰን ክራኸብኦ ነቲ መንግስቲ ዝቕመጣሉ ዘለዋን እስኻ ከምተራ ሓደ ፖለቲካዊ ምትእኽኻብ ጌርካ ክትራኸበን ክልተ ተፈላለየ ንዓኻ ሰማዕኻ ይከዳንን ነቲ ግን ሕጋዊ መሰል ኣሎ ሕጋዊ ኸኣ የኽብሮ እዩ በርከበት ናይ ሕጊ ናይቲ ሃገር ማለት እዩ ስለዚ ነዚ ቀዳምነት ሰሪዕኻ ንዑ ኢንፋክት ዝያዳ ሬስፔክት እንዳሃብካ ልዕሊ ኩሉ ኣኽቢርካ ንሱ ክሰርሓልካ ፉፍ ክትብሎ ማለት ሲ ከተሳስዮ ዳ ይደለካ እምበር ክትንጽሎ ይግባአኒ ንኽብለካ ስለዚ እዚ ይጸገም ዝውድባው እዚ ኣብሶሉት ለኽቀየር ማሓይሽ ዘሎ ኣገባብ ኣካይዳይ እዚ እንተደገርና ኩሉ ግዜ ዝነበርናያ ኣዋይና ኩሉ ግዜ ኮለል ክንብል ማለት እዩ ፍላይ ዝመንሰይ ተመሪሱ ሓስብ ተመሪሱ ዝዛረበሉ እንታይ እቲ ኩሉ ግዜ ኣነ ድብሎ ሕልፍ ተመክሮታት ናይቲ ዝሓለፍና ቃልሲ ንዑታት ምጽናዕ ኣድልየካ ልዕሊ ኩሉ ኸ ሰማዕቱኹኑ أو هللتغنو إلى كل جزء مخرج زلقسلو نزن ودخمزن سمعها انتي تجبرنا حايش كتب كلها زيادة سلسلة مكايمو همزي بلتي ريتي كم زمثل مالتي إذاعة إيرينا صوت مستقل لإريتريا براشينو زيت بوزل لها مخرتات كاو سميعهم يوم زحتتات سدول كازلو من البات نزم بقدامي زي تخاتاتلونا እንድሕር ገለ ክትፈልጥዎ ትደልዩ ኣሎ ኮይኑ ዳይሬክትሊ ንገዲም ተጋዳላይ ብርሃነ ገብረ እግዚአብሔር ብራሽ ወይ ከዓ ብራሺ ነው ሕተለኩም ኮይኑ ናብ ባዶ 49713541 ብምድዋል ወይ ከዓ ብመገዲ ፌስቡክ ይኹን ብመገዲ ዩቲዩብ ኣው ኣብቲ ኮሜንት ክትጽሕፉ ይላቦ ማለት እዩ هجي براش ناب حنتي زمصتك حتولا ساقا زبوزحو بتفلالي عينت لحتى قرب سامرايز كغبرا خفتني ابز حلف غزي انتايل كان نيركا سبيشالي نزن ودباتي خاتك باي ذا واي انت تصلل لك هادي بزن ودبات بزح غزي خات تقسن
بلاس زي ماسي أبزو خويننسي تكأتنا هيك دف كخونا زي سعرا ويقال زبل كالات هاوسي خانير كامسلني سودة سايبا لكان نقيف كانير كاس أبرح لنا تصبقير كاس لم تأغاهم قرب نيجاتيف تتعم اوكي حدا نيجاتيف يكون ولا ذا حجي يقدم خملشات صنع خصي مستود باو السرار حي الزاميد خزا خملشات صنعو مالتي اجيتا ايتي تصقم انا منغستي مزيهلو اب ارتراسي حنت معلتي حميم ديو صديف ديو زسعير دي هند بتاو مزطفس ابزنا ابنت قال متكاتا خونا زصعرا لوا هم يلم كزارو سميع قال مسبلكا مسو زاميدو مسددو ملختيزي هو صبوي تحتكو ببرها له زياده افلطو عب خلالو انا بزياده اب كندت حزبي يتوم አባላት ናይተን ውድባቱን زياده ሳቶም ክፈልጥዎ ሶምኩም ማሃሩሉ እንተخيلهم يتمرات خون زخل بالمنت ابتي خص ابت لوجيك يزارب دلو ابت حقاونت اذا عنت وطاين بنيرنا حنت ودبسي وي حنت متخخا حقن حقاونت انتنع كما اكلا زخل زقمطت حقي اب حزب وريداون كتزاربو لتفتن حنسا نت حزبون بهم وخدغزو تدل مالتي انا اجيتا بدلو حقاونت كنلبسو خنكلالنا حاده تودي بكا مخاد لعل كله تصقاي تتوديبكا تخودو ግን ንስልጣን ወይካ መተካታ ናይት ስርዓት ክኸውን የልካ ትገብሮ ውደባ ግን እዚ ጨርሹ ተቀባልነት የብሉን ሕጋውነት የብሉን ዘሃበን ማንዴት ንኾምኡ ተዋዳዲር ወይካ መተካታ ክኾና ዘሃበን ማንዴት የለን ልዕሉ ኩሉ ኻና ዓአተን እሱ ስለዝገበራ ዘን ውድባት አነ ዝነበርኩ ለየ ዝዛረብ ዘለኹ ንዓይ ወሲኽካ ማለቲ انت يدبل دلغو ودبا بفلاي توديبك نتيت دلي علامه نختوقع مودابك لعل كل تصقاي بزتودب ملكعت كودون بفنوز منقد ختكودون كلت تفالالي اتودبا تودبو دلها جناب ساعات زي نمتكاتا نايت سرعات كخوني ኢልካ ሐሲብካ ትገብሮ ውደባ እዚ ብፍጹም ተቀባልነት ዘይብሉ ዘይቁንዑኻ እዩ እዚ እንድሕር ክትገብር ኮይንካ ቅድም ነዚ ዘሎ ስርዓቱን ክትቀበሎ ክትክእል ኣለካ ስርዓት እዚ እኮ ወይ ኣብቲ ግዜ ቃልሲ ዝነበርናሉ ክልተተን ውድባት ዝነበራ ናይቲ ስልጣን ዋናታት ሰን ክኾና ኢለን ስለዚ ሓስባ ዝነበራ ነቲ ስልጣን መን ቀደመ ተባሂሉኻ ብዝኩሉ ኺናት ሕድን ተሓንታ ዓብላሊት ኮይናኻ መጽያ ማለት እዩ ተዓብላሊት ኮይና ዝባ ጉንባር ድመጸትውን እዚ ሒዝዎ ደሎ ስልጣን ሕጋውነት ኣለዎ ክንብል ኢና ማለት እዩ እንተዳ ዘን ውድባት መተካእታ ናይቲ ስርዓት ክኾና ኽኢለ ዳይና ንብል ንሕና ሕጂ ኩሉ ግዜ እዚ ብሕጋው መንገዲ ዝመጽ ስርዓት ኣይኮነን ኢልና ንኸሶ ስንታይ ማለት እዩ በቲ ቁዋማው መንገዲ ቁዋም ዝበሃል ኣብ ሓደ ሃገር ኣሎ እሱ ትከል ክኽእል ኣሎ በቲ ቁዋም መሰረት ናይ ፖለቲካው ሰልፍታት ብኸመይ መልክዕ ክቆማየን እቲ ሕጊ ናይቲ ሃገር ዘዝድቆ ሕጊ ኣሎ በቲ ሕጊ እሱ ዘዝድቆ መሰረትካ ዝኾነት ፖለቲካው ሰልፊ ክትቆም ከኣኒ ሕጋው መሰላ ኣሎ ማለት እዩ ስልጣን ናታ ከምዃኑ ከተረጋግጽ ተኾይናኻ ናይቲ ስልጣን ዘረጋግጽ ሓደ ኮሚሽን ካ እቲ ቁዋም ዘቆሞ ትካል ኣሎ እቲ ኮሚሽን እንታይ ይስርሑ ነቲ ዝኸደ ውድድራት ተን ፖለቲካው ሰልፍታት ተወዳዲረን ኣብ ስልጣን ዝመጸታ ዝበዝሕ ድምጽ ዘምጸት እቲ ኮሚሽን እዚያ ልክዕ እዚ ምርጫ ተኻየደ ፍትሓዊ ነይሩ ኢሉ እሱ እንተዳ ኣሚኑሉ ተቀቢሉልዎ ይኻ ኣምበርታ ብሰዓረት ትመጽእ ንሱ እንተዳ ተቀቢልዎውን ንሳ ክትመጽእ ከም ዘይትኽእሉን ክንፈልጥ ክንክላልና ከምዚ ኩሉ ዓለማት ዝኸዶ ማለት እዩ ስለዚ ኣብኡ ከይበጻሕና ኮለና ፖለቲካ ውድብ ስለዘለካ ንስኻ ከም መተካእታ ናይቲ ስርዓት ኮይንካ እንተዳ ትንቀሳቀስ ኣሊኻ ዘይሕጋው ስለዝኾነ ልዕሊ ኩሉ ካትግና ይኻ እንታይ ኣብ ውድድር ተኣትለኻ ኣብቲ ሕጋዊ ሃገር ነቆሞ ዝተፈላለዩ ፖለቲካዊ ሰልፍታት ተልዩ ውድድራት ስለዘካይድ ናቱ ስነ ሓሳብ
ዕዳጋ ውሪዱ ካብ ህዝቢ ድምጽ ክረክብን ተቀባልነት ክረክብን የጓሳጉስ ማለት አው ብትሕጋው መንገድ ኣብ ዘለና ህሞት ግን እዚ ሁሉ ዝሓለፈ 30 ገለን ዓመት ምሳሌ ናይ ዘን ፖለቲካ ውድባት ኩለን ነቲ ፖለቲካው ቻርተር ናተን ነቲ ዘለውን ውሽጣዊ ሕጋጋትን ኣውን ኣስሪፀን ናብ ህዝብኻ ዕዳጋ ክረክባሉ ጥራሕን ክዋፈራ ጸኒሐን ተሓንቱን ልክዕኹሙ እዚ ዘምጾ ጠንቅታ ይኸውን ነይሩ ማለት ዘን ውድባት እዚአን ንሕደን ጋጨዋ ነይረ ጋጨን ካኒ ኣብ ዝተፈላለየ ምፍንጫላት ይበጽሓ ምስሓሓባት ይመጻ እዚ እንታይ ፈጢሩልና ነታ ሃገር ንድሕሪት ክጎቶ ወይ ንዝተቃውሞ ደንብ በቂዑ ኺኢሉ ማለት እዩ በንጻሩ ኸኣ ስርዓት ህግደፍካ ዝያዳ እንዳሰወደ እንዳሓየለ ክኸይድ ካብ ኣብ ተግባር ኣብዛ ሕጂ በጽሕዋ ዘሎ ደረጃ ከም ዝበጽሕ ገይረኖ ማለት ሕጂ ካብዚ ተማሂረን ኣነ ከም በዓል ኣነ ንምሳሌ ካብቲ ውድባው ካብ ከምኡ ሰራርሓ ወፂና ነፃ ዝኾነ ሓደ ነቲ እዋናዊ ሕቶ ክምልስ ዝኽእል ቃልሲ ከነካይድ ኣለና ኢልና ኩሉ ህዝብኻ ብከምዚ ክጓየ ከም ዘለኻ ነጓሳጉስ ኣለና ህዝብኻ ነዚ ተፈሊጡኻ ተርኡ ክጻወት ካኒ ክገብር ክኽእል ኣሎ እንተዘይ ኮይኑ ግን ተጸባይ ናይተን ውድባት ተኮይንካ ተን ውድባት ኩሉ ግዜ ሕጽረታት ኩልወን ኽእሊ ጉድለታት ኩልወን ኽእሊ ኣነ ሕጂ ክርዳእን ኩሉ ሰብ ዘሎ እዚአን ክመርሓይ ክእላኔን ኣይኮንኩን ድብል ዘለኹ ወይ ዝኾነ ሰብ እዚ ዓቅሚ የብሉን ክመርሓይ ክእልን ኣይኮንኩን ድብል ዘለኹ ወይ ኸማን ተወዲበን ይኹን ወላ ብውልቀ ይኹን ንመርሕነት ደረጃ ክበቅዕ ያነ ክወዳደር የምባሉ ልዕል ኩሉ ጸጋ ምዃኑ ነዚህም ከምዚኦም ዝኣምሰሉ ክንተባብዖም ክንክእል ኣለና እዚ ግን ኣብቲ ሕጋዊ ዝኾነ ስርዓት ምስተኸልና ንዕኡ ክበቅዑ ምእንቲ ዳይና ነተባብዖም በር ሕጂ እዚ ሰዓት እዚ መራሕቲ ኮይኖም ክረኣዩ ወይ ክወጹ ኢልና ይኮንና ነተባብዖ እዚ ህዝባዊ ምንቅስቃስከ ንኣብነት ከም በዓል ያኣክል ገለ ንዕኦም ከምልከዲ ዝዛረቦ ዘለኻ بحقاو መንገድ ተመጺና እቲ ፖለቲካው ሰልፊ ከም ዝብሎ ጸናሕኹ ሓደ ንስልጣን ዝወዳደር ትካሊ ጥራሕቲ ያነ ድጸሎ ደለኹ ኣብ ሰዓት እዚ እቲ ናይ ስርዓት ምትካል ደረጃ ብዘይ በጻሕናሉ ተቋም ዝብሎ ከም ዝኽጠሶ ጸናሕኹ ማለት እዩ ተሕጋውነት ናይ ተሃገር ከየቐመጥካን ውድድር ስለ ዝመጻ ላይ ድቃወመን ደለኹም ዝኾነ ፖለቲካው ሰልፊ ንስልጣን ክትወዳደር ኢላ ትቆም እቲ ተቐምጦ ፖለቲካዊ ቻርተራ ንዑ ዝእምት እዩ እቲ ተቐምጦ ውሽጣዊ ሕጋጋታውን ንዓ ንውሽጣ ነቲ ስነ ሓሳባ ከስምረላ ዝኽእል ሕጋጋት ውሽጣዊ ሕጋጋት ተቐምጥ እያ በቲ ሕጊ መሰረት ዝኾነ ነገር ክወስዱ ከለዉ ሕጋውነት ኣለዎ እቲ ናይ ህዝባዊ ምንቅስቃስ ንብሎ ግን ካብዚ ዝተፈልየ ክልተ ነንበይኒ ህዝባዊ ምንቅስቃስ ዛዕባ ንህዝቢ ኣብ ስልጣን ንኽወዳደር ኢሉ ዝቃለስ ትካል ኣይኮነን እዚ ትካል እዚ ልክዕ ከምተን ፖለቲካዊ ውድባት ፖለቲካዊ ቻርተር ኣቐሚጡ ወይ ውሽጣዊ ሕግጋት ኣቐሚጡ ዝኸይድ ኣይኮነን ኣባል ናይተን ውድባት ንምሳሌ ክኸውን ተኮይኑ ሓደ ሰብ ተን ውድባት እንታይ እንትገብራ እዚ ዝተቐሶ ዘለኹ እዚ ፖለቲካዊ ቻርተርን ውሽጣዊ ሕግጋትን ንሱ እንደረክቦ ነቲ ኣባልኩም ክኸውን የዝበለ ንዑ የጽንዖ ግዜውን ገደብ ገብራልየን ናይ ክልተ ወርሒ ከጽንዖ ክሪኦ ድሕሪኡ ኣነ ዝተቀቢለየ ኣለኹ በዚ ተቀይደ ክኸይድ ከኣኒ መሪጽ ኣለኹ ምስ በለየን ኣባል ድገብሮ ኣብዚ ህዝባዊ ማሕበራት ግን ከም ባዕሊ ኣክል ይኹን ካልእ ብወለንቱ ዝመጽእ ኣካለን ዝገብሮ እየን ስለዚ ካብቲ ፖለቲካዊ ሰልፊ ኣብሶሉትሊ ዝተፈልየ በንጻሩ ኸማን ኣብ ሰዓት እዚ ብፍላይ እቲ ፖለቲካዊ ምንቅስቃስ ከም ባዕሊ ኣክል ትዝላዓለ ተራ ተጻዊቱ ኣብቲ ዝሰፍሐ ህዝቢ ተንካልኦተን ውድባት ዝብለን ዘለኹ ህዝቢ ምርጭ ይድገብር ነታ ደለያ ክድግፋይ ነታ ዘይደለያ ኸይ ድግፋኒ እዚ ናይ ህዝቢ ግን ሕቶ ህሉ ኩነታት ናይ ተሃገር ንኽምልሽ ልዕልተን ውድባት ዝላዓለ ሓላፍነት ወሲዱ ተቀባልነት ረኺቡ ክኸይድ ዝኽእል ንሱ እዩ ነይሩ እዚ ጸጋ እዚ ግን ኣይተጠቐምናሉን ተሪእና ኣብዚ ዝሓለፈ ኩሉ ህዝባዊ ምንቅስቃሳት ብዙሕ ጸገማት የጓንፎ ኣብ ረጽሚ ያኣቱ ምስተን ፖለቲካ ውድባት ምሳሌ ኣብ ገለገለውን ሽርክነት ያኣቱ ምስተን ውድባት ሕጂ ብዚ ቀረባ ግዜ ኩሉ ግዜ ተሰምዖ ዝናያ ኣክል ምሳሌ ምስ ውድባት ኮይኑ
እዚ ዝብሎ ዘለኹ ብዛዕባ ፖለቲካዊ ቻርተር ብዛዕባ ገለ ማየት 3 ዓመቱ ገይሩለው ብዛዕባ ጠራ ክዘራረብ ማለት ኣብ ክንደቲ ዕዮ ገዙ ዝገብር ኣብቲ ጫማ ናይተን ፖለቲካዊ ውድባት ለቢሱ ብናታተን ስቲባሎ ንኸይዳሎ ማለት ኣብ ልክዕ ኣብ ገለ ክዛረቡ እናቶም ሰሚዐሜ ባዶሽ ከይርከብ ኣብቲ ውሽጢ ኣብ ሃገርሲ ሕጂ ተዳሊና ክንጸንሕ ስለዝደለና እንታይ ማለት እዩ ባዶሽ ሕጂ ስጋዕ ክንድዚ መኻን ኮይኑ ተሃገር ክትሪኦሲ ስለዝተቀጥቀጠ ስለዝተጸቕጠ ሓደ ዓማጽ ዝኾነ ካብ ኣፍ ደገ ገዙ ከውጾ ዘይክእል ህዝቢ ኣብ ውሽጢ ሃገር ዘሎ ዓቕሚ የብሉን ኢልካ ልዕሊስ ዓቕሚ ከም ዝወነንካ ናቱ መሪሕ ኮይንካ ክትብገስ ምፍታን እዚ ጨርሽካ ጉጉይ ኣብ ሓንጎልካ እውን ክኣቱ ዘይግቦ እዩ ልዕሊ ኩሉ ህዝብኻ ከተተስኦ ኣነ ሕጂ ኩሉ ግዜ ደጋጊመ ድብሎ እዚ ህዝቢ እዚ ክትስቕ ክኽእል ኣሎ እዚ ህዝቢ እዚ ንሱ ግዳይ ናይቲ ስርዓት ዘሎ ንሱ ብዝለዓለ ደረጃ ክትስቕ ከም ዘለዎ ክንገብሮ ኣለና ልክ ሕጂ ጽቡቕ ኣጋጣሚ ኮይኑ ብዝሓለፈ ሰሙናት እዚ ናይ ባንግላዴሽ ተረኽበ ጸጋታት ንርአዮ ባንግላዴሽ ልዕሊ 174 ሚልዮን ህዝቢ ዘለዎ እዩ ተቃውሞ ውድባት ካኒ ተቃውሞ ኣብዚ ደገ ጠራሕ ዘለዎ ምሽ እዚ ናሃና ውድባት ደይኮነ ካብኡ ዝሓየለ ብዝበርትዕን መንገድታት ምስ ዓለሙን ሓያል ዝምድና ዘለዎም ኣለው ግን ንሱ ይኮነን ትፍታሕ ንሶም ገብርዎ ይካሉን ትዘጓሳጎስዎ ናብ ህዝቦም ኣትዮም ኣብ ውሽጢ እቲ ሃገር ኣብታ ርእሰ ከተማ ተምሃሮ ዩኒቨርሲቲ ተሲኦም ዝገበርዎ ዞም ኩሉ ህዝቢ ብሚልዮናት ወፂብ ጽርግያ እታ ሓላፊት እታ ፕራይም ሚኒስተር ሃዲማ ከም ትወጽእ ገይሮም ልዕሊኡ እቲ ወታደራዊ ሓይሉ ደሎኻኒ ጸጉ ናይታ ሃገር ውሕስነት ንኽሕሉ ሓላፍነት ወሲዱ ካና ሓደ ናይ ኖብል ፕራይስ ናይ ሰብአዊ መሰላት ናይ ተኻትሎ ናይ ሰላም ብልጫድ ወሰደ ብዓለም ደረጃ ንዑም ጽም ኮፋ ቢሎሞ ተን ውድባት ኣይኮዳን ሕጂ ንሕና ኢና ንቃለስ ነርና ስለዚ ንሕና ክንሕዞለና ይበላን ንሱ ብዝተማከለ መልክዑ ርግኣት ናይታ ሃገር ሓልዩ ንምርግጉኡ ይሰርሓሉ ብኸምኡ መልክዕ ይሰርሕሉ ንሕና ከምዚ ደረጃታት ክንበጽሕ ነዚ ተሓሳስባ ዝኽንውን ክንክእል ኣለና ተን ውድባት ሕጂ ክንድ ጉያ ነንሕደን እውን ስምምዓት ኣይክህልዎንን ንስልጣን ንሕርት ጓያ ኮይንካ ኩልኻ ስልጣን ስለትደሊ ነናትካ ክትብል ነቲ ህዝቢ ተመቃቆሎ ኣለኻ ህዝቡን እኮ ዘይቅበለካ ኾን ይኽእል ኮይ ኣብ ሓለፈ ሰሙን ገልጾ ነይረን ምሳሌ እዚ ተዳናጋጽ ዝበሃል ዲ እዚ ኣባል ናይ ህዝባዊ ግንባር ዝበሃል ዲ እዚ ገለ ደሎ ነዚ አሊኻ ወይ ነዚ ወጊንካሲ ንስኻ ልዕሊኡ ኮይንካ ስልጣን ክትሕዝኻ ስለዝተቃወምካ ወይ ስለዝተቃለስካ ክትሓስብ ከለኻ ዝን ገዛር ሳይንታይ ንሱ ዘይቅበለካ ኣካል ዘይድግፈካ ኣካል ኣምጪኻስ ኣነ ድመርሓካ ትብሎ ተሊኻ ግደፍታ ኻውን ላዕሊ ዶታ ገይሪ እዚ ህዝባዊ ግንባር እኮ ሃገር ነፃ ምስ ገበራ ህዝቢ ክርድኡን ኣብዚ ሓንቲ ከስምረላ ዝደሊ ኢሳያስ ኣብታ መጀመርታ ዓመት ናይ ውድባት ሓሸውየ ኣይድልየናን ይኽብል ከሎ ብዙሓት ዳርጋ መብዛሕቱ ብፍላይቲ መብዛሕቱ ኣባል ናይቲ ህዝባዊ ግንባር ነዚ ጉዳይ እዚ ከምንታይ ገይሩ ዝወሰዶ ነይሩ ነዚ ውድብ ናይ ተጋድሎ ሓርነት ኤርትራ ንዕኡ ዘይምቅባሉ ገይሩ ወስዶ ነይሩ እሱ ይኮነን ናይ ኢሳያስ መልእኽቲ ነይሩ ህዝባዊ ግንባር ግንባር ነይሩ ዝተፈላለዩ ፖለቲካዊ ዝምባሌታት ዘለዎ ኣኪቢ ዝኸይድ ነይሩ ሕቶ ነፃነት ቀዳምነት ሰሪዑ ይኸይድ ነይሩ ካልኣው ግን ናቱ ስነ ሓሳብ ናቱ ውደባ ናቱ ዝንብሎ ዘለና ከም ሰልፊ ቆይሙ ተቋም ምስገበለ ንሱውን ሰልፊ ቆይሙ ክቃለስ ዝደለ ኣካል ከም ዝነበረውን ክንሪኦ ክንክዳል ነዚ ሰይርዎ ሕጂ ካብ ውሽጢ ህዝባዊ ግንባር ሰልፍታት ንኸይቆማ ናቱ ንዑ ናይ ውድባት ሓሸውየ ድሕር ሕጂ ኣይኮሉን ይድበለ እምበር ነዚ ናይ ተጋድሎ ሓርነት ኤርትራ ንዑ ዝለዓለ ግምት ሂቡ ተዛረቦ ከምዘይ ምዃኑ ዝንግረ መንገደይ ከስምረሉ ፈቱ ሕጂ ታይንም ክብል ኢለ ደምፀ ዘለኹ እቲ ውድባት እውን ኣነ ኾነካ ደሓን ከምዚ ክገብረካ እናበለ ዝገብሮ ኩሉ ግዜ ናይ ውድባት ውሕስነት የብልካም ኣብ ፖለቲካ ስልጣን ግና እዩ ነቲ ስልጣና ክትብል ዝኾነ ዓይነት ምጉናይ እውን ክመጽእ ኸዲ ስለዚ ከምዚ ናይ በዓል ባንግላዴሽ ተራየ ምርግጋ ንኽንፈጥሮ ንዕኡ ኩሉ ህዝቢ
إيدا إيدكا خبللو خلالو ناي كل هاجراو متخخاب كنرق خنكدالنا أو والله خان أجر من قد ينفع أنا حنت بهوتيسي كل جزء تتنكفلنا حنت نجراله هو سانتا سلكا سبعان سلستان قدمي 50 حدا عامت يدبل دلخو نحنا تعلمن بوليتيكا وتمرتن ودينا هو نمدب استقربنا له مدبنا وهابنا يلوم تمرحنا تاكيبنا العلميتن 50 نخون حدش نبرنا هنا حجوا تقادالاي حدا قبري وتحمبرت زبال ابونا اين عنايم اتو وانتون عابي سباي مرح حيلي غانيرو فقر مكان مرح حيل بتوان تقبلك كلكم مرح خفل السراويت مالتي زي حج ناي جنرال ليلوم دصوعو ناي جنرال معارق مالتي تزلع عليه حيلي نير يشعو قبري وتحمبرت انتايلنا مسلكا حدرا دبلكم يلنا نزخونه قلطيفكم تهاويكم ازي جيغنايو ازي خا سنفيو ازي قاله كيتبلو مخنياتو جيغناديو اي جيغنانديو حاده تقادالاي زفلت ابتا غزي معالت مسواتي يلوكا مخنياتو جيغنات صنيح حجي حاده حما سب كون خدي وي حاده قفعኛ كون خدي قفعኛ نيرو خا تمليسو ناي بحق نتهزبي كخحس حيال دخونه وصيتاو زخونه ناي جيغنا زخونه سرحخا سرح خدي لنا سلازي زيا قال زيا كل غزي قنعت خا انا بحق قنعتيا حجون نزه حزب خنكحسو كلنا زغبرنا جيغاتات انت دا نيرو خوينو انت دا هليو السو موداتا خمزي مخانو فليتنا بتي نايت حزبي صقم مفتاح خنكحسو انت دا خيلنا زياده عابي جغننت كم زفصمنا سلدو صرنا حدرا نتم كلكم بقعاتن كلاتن زلكم اب كل مدايات اوشت هاجر زلكم بفلاي نزي خمتي دقاقي مزبلو مستوم ناي قربا مسانيتكم دخونو بزتود بملكو ناي قدنا يكون انكبزح واحد ناي كلتا سبات سلس سبات متخخابون حدا عابس رحيت كسرح سلازخل نزي نغارزي بخومو ملكع توديمنا نفتحنا يزي قناتاتنا هاجرنا نقبر بزقات امزي تصوع مالتي سلازي زن ودبات حدرا اتي مونغو ودباتن مونغو سيفيك سوسايتي زباوي محبراتن كلتا عبيت استفادالي ببوتو حيزو خيت تزخل ينفاك تزلع على وصيت كل واخد بفلاي تزباو محبرات السو خغبرو انت دا حيلو خا تنودبات انا ب100 يامن انت دا انا عن منن زخل من قسقاساتنا حزب مصيو ولا حانت خاو تفدين زخدالو مغنياتات اي كلونني بتكبار كارينا هنا ياكل از تنقسقسولن مثال كل زابالنا يودبات نبرن بعابيتن ودبات ون زياده دغفن دغلصالو زحوسو ان زنبرا غزي نيري دحريون زناي بريغن حمد مسمصون نكحومو سلازي تي ناي حزبي منقسقاس لعلي زخونه حايدي كم زلو خنا امنكن كدالنا بخومو ملكع خاني سرع خدالو كل زمتخخابات زخي زلو فلاي ناي زمنسيات نايتن ودبات كاني نزب قمت اتيل داغم قمت كل تحلف تاريخات زخ توسط صنع حسن زياده سلازفلطو نزتات كستاي غيرن كغبران تخيلن بتاعم صبغو تدي كوينو كن كل غزي نفسها زقشش تمالي زحالفه خندي متخخاباتن مسمارن زنبر مملسكا اندا تبتنكا مملسكا تاكب مملسكا تبتن كل غزي عود زخونه غوبايا خكايدنا سميرنا ندابلكا حانت وصي ديبلو تسفا زقرت نت حزبي اب كند مسرح نعو وجي ديلكا اتنا بحق نت حزبي كعقبو زغل حيل خاصنا بحزب مغوس غواس كونالو بحصر دبله اب كندي زياده من لاي ناي تودبكا نت حزبي خمي غيرو خم تاخذ حزب خيل كم دلو زبلو زلو لعلو كل خا وشت هاجر كمي غيرو خم زاعت تغداي تغبركا زياده تمرات خوينو بزح انديتي شجرات بزح نزاربولو مخالنا كن ازخعصو إذاعة إرينا صوت مستقل لإريتريا أبدن تيرادي إرناينا زلنا كبرات خطاتلت مدب مسانا أيانا حاونا ممهرنا قديم تقالا لاي برهانا قبرز قابير براش كاب كتما شتوتكات بادن بتنبرغ جرماني زلو براشين حنت خبتن حتتات متسياتك هزلا ستيل نزن ودبات ويك أنا زي هزبا من قسقاس ملكتيو
مسكالوت هاجرات وي مسكالوت سلفتات نايكال هاجرات ترخيبن كسرحة خمايت خلواس كميتريو صبودو يمسلكا هذا الحتى يمسيكا وهذا صبوغي أي صبوغني يقبل ناتاتن قداي سلزغوني زارو وستاي جن لعلغلو بفلاي بوليتيكاوي ودب كمزي دي قديمه خطوصت صنعو ناتا بوليتيكاوي بروغرامات سلازلوا كمزي ناي صقاماي حيل تكون تخل ناي مان تكون تخل سوشياليست تكون ما وي ليبرال تكون تخل زي قدس نعا كم كل تقول قرنعات عالم النريوب زنبرو العدون تخوينو اتي خما عينت علامات دلو ناي كالا هاجر ودبكا مسو تراغيبن تلازيبن كزاراربا زي حقاو مثلاني ابزو وان زغن نعو غبرا نعو غيرن كاني اسي تقون عيلن نعاي وينت حزب اتراخ منو كم زي كلا زي خردا اخلالو كم زي قديمه خطوصت صنعو مخنياتو حقاو زخونه سلفو قيمكا بحقاو منقد تكيد كلها ترخكبات ونك تكايدو كلها حقاو مسألة لك خمس زلنا يعني مثال زمنا يمانويان تقينهم حج فرنسا دلو جرمن دلو أبولان دلوس الراقبوا تعلمهم قصفحوا بأوروبا زلا على درجة قيس اللي حسبوا مالتي أبزين إحنا دلنا لهم موت كاني كومو حاسبا كالراقبة خلين ولا حنت تسقم دلو يكون أنا حجنا بيه يتملغتيك تزحاش يزبلو اتوم بدقة زلنا السن كومو سلزتراقبة بون احنا ازي حدا قنيا إلا ناقتا انصارن تبقسنا ويكان عين كنوقعن مفتان ازي بمسروتو جيجاي حقاو مسلكم دلون كنردا خنكدا لنا انا اجن نمثالي بزي زلنا بتخبابينا انت داخن موصو خوينا حدا طرنفنت نا اسلام زلو منقسقاس مثال بسودان تلي كوما عين الزامن منقسقاسنا اريترا اندحر وي كوما عين متخخابات علي مسو تراقيبهم تسنا حسابنا تاتهم كسفحوا بتوتاتات كنقاسقسو حقاو مسلومي اتي انا قاومو ويتنكالوت كقاومو بتي ابتي منغستاو تكالنابتن بلو دلنا قواماو سرعتنا جن كمز زامسله حدغኛ دخونه متخخاب كله خمزي كل ابتقوام كان دحر قميت كيا بو ملكع خمزي الرخبان فلت اب ساعه زين زخون خغبره خلا كومو سلاز غبره حج خومو خوني تهاجرين لكن موداتا اقميتنا سلن خيري تنهنا صقمات دلو كومون معرين بول هج بتግራይ ناب تግራይ زلو قال من قسقاسات كله كل يوم زي تግራይ تግርኝ لهم ወይ زي ኤሪትራ زي تسكفلو سب مالتي امن كل يوم ኤሪትራውያን ولكهم امنت زلهم نحنا تግራይን حادينا زبلون كله كل يوم እዚኦም ክራኸቡን ናታቶም መሰሎሚ كومو سلازبولو جن كومو خطكون يا تهاجري لجن أنا بزح جنقلا أيكلن ويتخلى أكلون كجنق يبولون السيج تسقم نابزي تقاوم دم ويكابزي إريترا ويندلنا كم تاني حنا ندليا حنت صففت زيت تكف زيت نكا هاجر كتكون لنا ندلي أو عالم كوين ندلنا استفعل لي تحساس ما كله خيلي كم زي عقدكم جبرا جن تنبو زينا عمنا أكلات توديبنا نعو كنسعره هنكيل لنا تمسعر انت حجز سلا انت هاجر اريترا حنحسب لنا قالتي ساتهم زغبرو ويت ساتهم زغبرو رخكبات كسكفنا ون يقول انت دان احنا زبزحنا تزحاي لاكل انت بزا حنت اريترا حاسيبو تاخذ كيلو اتي وحد زخونه بصابع دقصري خنبلينا مالتي ولا 200 خون خل 300 خون خل سمتي خسعرني لسكف سبتلي وقرب يقاقل لي يدبه مثالي غمز بالكو تقراي تقريني لزخيتلي زبمولونا اسلام دلو زبنان بمولو بزح خباي جمير كمالتي زي قبلاتي خستاي تاريخاوي تقال خال حتينا اتي زلنالو وانا ابز جلوبالايزيشن زلنالو هموت كن كوما عينت أجباب كمتسي لزحسبتليو تعنا دا يبلو ترح قون سلازخير نتا تعنا دا يبلو كل مسؤوت ما قوت تعنا زلو بوليتيكا سريحة مستن عهد مس كل خطأ خاقيب كاخت كيت كل خا زيادة مراتكم لكع معرفة قوموتي نايت أولن فنت مالتي قدف قدم كوت سايتلنا كوي
مجاهدين كمز بهاجر كتأذاتو ودريو أوه. قال قليلو أوه. يدفقن تودى بس لزقونه نسود سرح الله إذن أنا قم فنوي ببافنا ذهبنا ترحينا هنكيد مالتي نقبرو خالنا ومسل زرعه يا خالد زارب دلو خالد مسخاي حطو مليش كله سلازي جيج اب جيجاي نادلنا بزعبا زي زخونه عين متخخا ويرخكبا زقبه حقاو مسلومي ايتساتفني خاي تبلوني خا ايتراخمي خاي تدخل كله اكل صفصيم يبلكا تدخل كله انت خوينكا ወይ ክራኸብ ተኮይኑ ኣብታ ንብላ ደለና ታ ቆዋም ንብላ ደለና ክትቆም ኮላ ንኤሪትራ بخمي أجباب انتخاد يا خت معرق تخيل ويكا تعب تخيل ويتقطباوي هوتا خلعل زخيل نعوب قمت زقتوه بتوم كإلاتات كل جزء دبلوم نسوم حانصصو السوم بزسندو تهزب خاطر زراريبو تمايتو بزز دقو مسرت بو طرحنا هنكي شعو خمو خونا لو دي خبل كومو خون يبلون دي خبل زخال حتى مالتي حجب ساعات الزقن نزخونت كتراخب نوري يقولون مو ناتا مسؤولون كن حلو لك حمتان انا حجي مستي زادلي ان نحر الراخب على خوينا استخال خمس زادلي الراخب سيس لمتين انا ناخذ كله من ذهب نايتي ممزاني نايتي من رخابن زي من رخابن سلاز كلنا هم ايتراويان كابزن وصا نخبديله اين سكفلو من رخاب سلاز تغبره مناي ملو حزب ايترا من رخاب غيرنا ينوسدو تاودب مزخونه تراخيبا حجي معاسي لنقنا سمعنا يرن مثال بديس ابا تاكيبهم زعبا ناي مسغاغر منغستي قال عينت بامو غبرني يرحد بزعبو ابالناتو ابو منبر زخونه مالتي سو سمعوا بدي راديو ينفع اجي اديس ابا زغربا غزيون كنكبينا مس بريغادنا حمدو دلون تزاراريبنا لنا بالنير السوم يوم حج دخون توم تاخاقوب مال زيوم سلاز تاخاقوب حجسي نت نغرتي كسكفلنا بزح خيچنقنا يبلون يخبل دلي مخنياتو انت تايم كغبرو نبينهم غيرهم دم خدوا بخومو زودا ነገር ከለዲዩ ሞغات هاجر اب كمي همت ያደላት ህዝብና ከመይ ይደለ ዝغሉ መጽናዕታት ደድልዮ ካብዚ ጉያ ኢልካም ዝኾነ ምረኻብን ዝኾነ ክትገብር ኢልካም ሕሳብን ዝሓሸን ከም ትባሞ ዝብሎ ነበርኩ ኣብ ህዝብኻ ጎይኻ ህዝብ ከም ድልዓል ተገይርካ ልዕሊ ህዝብ ዝሒል የለን ዝኾነ ዓይነት መሳርያ ብረት ወላ ዓቢ ወተሃደራዊ ንዋት ኣቐሚጥካ الكيت ناي جزيو دا ويكا ناي جزيو عود دا يخم تسأل كاد خير مبر مسرتا وعود كلنا توم إريتراويان سنيت فتيرنا إذا هاجر زي حان تحقاوي تهاجر نخن قبرا كلنا تن دا يبلو بحابار كوينا مسن سرحت أرح خمخانو آميننا نابزين توقينا حايلنا كلنا بسقبرنا تصبق يخبري ليه إذاعة إرينا صوت مستقل لإريتريا أبدمت راديو إرينا نازلنا كبرات تختتلت مدف نسانا ممهرنا أيانا قدين تقال لاي برهانة قبرز قابهر براشي زرلو براشينو حنتي حنتو مسياتنا لا I don't know كيف حاليو ديو ولا نغفيتا ديو إذا لحن كم دلاي كاب على خشرفو إذا أنت أمزلو زلو ما سي سلمت أخذك على سل خايم دلو خازلو زي تعرف تأتيكا كما يتقبل لذي حاليات كوي قلنا اوكي هاي البلد زي داي حاليات يكون مغنياتو بهزبو زحام ممسب وينت زي قالس دلو ما كقالس كم دلو يغدفو زلو بزح حساب انديو يدو غرون اكيبو خفيلو دلو انت هتقبر كلت بحال يزقباكا زي فلا انا زي حجز غبرو زلو كلنا بتزبز تمتي سنيت دقاقي مبلالو اذن زي بلو صلتات كلنا خدي تقححرنا هنا كلنا اب تحت قدف تقميتكا كابز زخف كنتات ونكمت خموانو قمت كنت لنا قلطفنا تدي سيرنا يمات نصبرو تخوينها بحباري حجز بالكايو زحات معاون كون ديم كمزي تاقدشوكا عدها بصيحه ليتمت تايتيكا قلمل لكانو ولا تمجمر تجمر كله خنقام كلنا
ካብቶም ዓበይቲ መራሕቲ ኮኑ ዋላ ገለ ኸማን ከምኡታት ብሉኻ ከምዚ ዋይ ጸሊልካ ስኢልካ ፍሉጥ እኮ እቲ ነገር እኮ ዘይንፈልጦ ይኮናን ግን ታገድሽ እኮ ኢትካ ዘይትእክብ ስኢልካ ሰላም ጌርካ ዘይትነብር ዓይነት ምክንያቱ ኮማ ዓይነት ባህሪ እኒ ኣብቲ ዝባው ግንባር ነይሩ ፍግደፍካ ነይሩ ባሓለፈ ገልጾ ነይረን ምሳሌ ብእዋኑ ዝገደፍዎ ነቲ ቃልሲ ክኸዱ ከለው ሕጂ እንታይ ይትገብር ዝባው ግንባር ነይሩ መስለካ እግሮም ከይዱ ኣብ ሱዳን ይርክቦም ምሳሌ ብፍላይ ስነ ጥበበኛታት ስለ ጥበባውያን ተቆይዶም ደረፍት ዲዮም ገጠምት ዲዮም ገለ ኦኬ ቀልጢፉ ረቂቡ ኩላታ ድብላ እንታይ ይትገብረካ ብጣዕሚ ልክዕ ኣለኻ ወለይ ከምዚ ኸማን ኣሎ ከምዚ ኸማን ተገይሩ ይውስኽሉ ኸማን ሕጂ ግን ንስኻ ተገድሽካ ኢትካ ነገርኻ ኪብካ ጉዳይካ ጥራሕ ትገብር ናይ ስራሕኻ ናይ ናብራኻ ትገብር ናይ ስድራኻ ቀሰይሎም ከም ትስዕቡኻ ትገብር እንድሕር በዓል ሓዳር ኮይኑ ማለት እዩ ገለ ብሎ ከይዱ ሽዑ ገጣማይ እንተኮይኑ ብሕልፊ ሓያል ዝኾነ ግጥምታት ከምጽ እዩ ደረፋይ ተኮይኑ ሓያል ዝኾነ ደርፍታት ዝብድ ከምቲ ናይ የማነ ባርያ ባሞ ዝገልጾ ነበርኩ የማነ ባርያ ነጻ ስለ ዝኾነ በዳይ ዝኾነ ሓያል ዝኾነ ምኽርን ምዕዶን ትሕስቶ ዘሎ ፖለቲካዊ ትሕስቶ ክሳብ መዋዕል ዘይርሳዕ ንሕጂ ኸማን እንዳተጠቀምናሉ ንኸይደልና ቅድሚ 50 ዓመት ደረፈ ኸማን ንኸይድ ንጓዓዝ ትሪአና ኣለኻ ቶም ኣብ ውሽጢ ህዝባዊ ግንባር ዝነበሩ ግን ብሙሉኦም ቶም ስነ ጥበበኛ እቶም ደረፍቲ ዲዮም ገጠምቲ ዲዮም ዘየምቲ ዲዮም ኢዶምን እግሮምን ኣኪቦም ንሓንቲ ሰከንድ ትኹኑ ደገ ወፂኦም ኣይበሉን ሕጂ እንታይ ይትገብር ንሱ ኩሉ ግዜ ኸማ ይድበል እዞም ድበልኩ ሓጂ ኣነ ብቐረባ ዝፈልጦም ብዙሓት ከምኡ ድብሉ ነበሩ ድሕሪኡ ገሊኦም ብዙሓት ተኣሲሮም ገርመካ كما اندابلو ننفسهم اتيم ننفسهم كما اندابلو خاب زعلم بموت تفليهم تزحزنا كانغا معات عاقمي معات كسات حيزهم كنسو حجز سرعنا هي هقدافي قال نعلكم سلامون ولد مريم دغاغيمنا زربولو مالتي خابتم عبيتي مسراتنا حزبا غنبار نبره خاب قدم جبهاد نبره دحري يمين تباهيل استقتل مالتي بحزبا غنبار سلامون ولد مريم سيب 78 تنديب 79 السودان اتي نيرو هاديمو قديفونتي قالسي انا اقول له شعوب بصوتنا نيروم بعل تارق براخي قال زلولو قصالي يرخبو نيروم نعو مالتي حجي ابز خوينو قالس كم دلو تقالس خمس غيرنا نغعس سلازلنا بحبار كوينا نبريلهم رادادو نيروم اما غوتا غيرهم مسلكا ابراهيم عفان رمضان محمد نورن متيوم እዚኦም ክልቲኦም መጽዮም ንሰሎሞን ረኺቦም የዛራርብዎ ማለት አዛራሪቦም ንሕና በሐባሪና አለና አዋኺድና ዱዓዋን ባህልና ሶይልካ ዝኩሉ ተቆራጽነትካ ጅግነትካ ገለመለይሎም ንሜዳ ሒዞም ማትዮም ሱኻ አሚንዎም ከይዱ አዋኽ ምስከለኻ ቀጣ አቲብታ ማእሰርቱ ተቀቲሉኻ ማለት ሕጂ ታይ ንኽብል ኢለ ለምጾ ዘለኹ እዞም ደቅ ኸሙ ዝበሉኻ ወይ ኮሙ ሐሳባት ዘቅረቡ ሓደ ንነፍሶም ስዑራት እዮም ፍርሒ ንዖም እሶም ኮ ኸሙ ክብሉ ከለውኮ ትበሃል ደለኮ ዝትብሎ ደለኻስ ኩሉ ንቅበለይና ግን ታገድሽ እኮ ኸማና ዘይትመስል እዮም ዝብሉ ካደሉ ማለት ኦኬ ሕጂ እንታ ያ ናይ ሓልዮት ደይኮነሲ نعم زانا ኢትካ ሶይልካ ረዓም ያ በሳው ዝተባሃለ ክስታይ ጌርካ ተኸይድ ከምዞም መንእሰያት ናይ ተኻትብሎ ናይ ጣዕሳ ወረቀት መሊኦም ኢልና ንዛረበሎ ሶምካ ብዘይ ጽሑፍ ናይ ጣዕሳ ወረቀት ዝመሉ ሰባት በሻሓት ዝቁጠርሎ በዚ ጋጣም ዝኽብሎም ድኽል ከማን ولا حانتي زربحكملا زتربحكملا ነገር ስለዘየላ ረብሓናይ ኩልና ክሕሎ ተቆይኑ ንስኻትኩም እትጻውዒት ናተይ በሓባር ኮይና ኣይፋል ክንብል እንድሕር ዳኺልና ደጊም ያአክል ክሳብ ክንድዚ ተጸሚምና ኢና እንተ ዳ ክንብል ክኢልና ታ ግዜ ብዙሕ ክትወስድ ኣይክትክእልን ያ ኩልና ንፈልጦ ውሽጢ ሃገር ደሎ ክንጸልይና እቲ ውሽጢ ሃገር ደሎ ሓንሳብ ተተላዒሉ ትጸጋና ሃና ብፍላይ ሰራዊታው ደሎ ብሙሉእ ግዳይ ናይ ስርዓት ስለዝኾነ ናይ ሰከንድስ ሕቶታት ኣብዝላዓለሉ ንሱ ቅድሚ ሰብ ወፂውን ኣብ ጎንኻ ተጠውኩም ዝብል እዚኣ ክነኣምን ክንክእል ኣለና ስለዚ ዝታት እንዳገበርና እንተኸይድና ይሓይሽ እምበሪ ካብቲ ቃልስል ግሲልካስ ቁርብ ናይ ሕደናው ክስታይውን ኣይ ፍቅደለይን ሓቂ ሓይሽና ኣይ ከም ብርሃነ መጠን አነቲ ቃለሰ ዘለኹሲ ደጋጊ መገሊጼ
ዝርከብ ደሎ ፀገም ዝርከብ ደሎ ኤርትራው ዝረኽቦ ዘሎ ውርደትን ዝኹሉ ጉቡእ ዘይብሉ ታ ሃገር ሰብ ትሕት ውስናት ሰባት ኮይና ብሙሉእ ዝኽጠቕሰለይ ፀናዕኻ ኣካል እውን እኮ እሱር ናይቲ ስርዓት ይደሎ ካብ ጅባኻ ውፅኢኻ ገንዘብካ ከምድላይካ ከተውፅእ ክትንቀሳቐስ ዘይትኽእለሉ 5000 ተውፅኢኻ ጥራሕ ካውን ላዕሊ ተውፅእን ኢኻ እንድሕር ኢልካ እኮ ታ ምህጋር ትበሃል ነበረት ኣብ ውሽጢ ሜዳ ንሳ ኮያ ታሃጊርካ ማለት ኮ ይስኻ እጉር ኢኻ ንብረትካ ሳረኪብካ ኣለኻ ማለት ስለዚ ከምኡ ኣይትጋገይ ኣሕዋት እቲ ሓሳብ እንተዳ ብልቢ ኣበጊስኩም ኮይንኩም ልቦና ዕቢኹም ኣብዚ ቃልሲ ደይካልካ ምሕዋስ ናይ ግድን ኣይኮነን ከምዚ ደጋጊመ ዝብሎ ኣብቲ ውደባ ተወዲቡ ኸይድ ይሰልጠኒ ዝበሎ ትድሰለጦ ተደይ ኮይኑ ግን ባዕልኹም ንባዕልኹም ከምኡ እንዳበልና እንዳተኣኻኸብና ፀኒሕና እውን ኩልና ብዝተፈላለየ ሰንሰለታዊ መንገዲ ክንራኸብ ስለ ዝኾንና ሰራርሓና ከኣኒ ብንጹር ንስልጣን ኣይኮነ ንገለ ኣይኮነ ድሕነት ናይ ህዝቢ ልዕሊ ኩሉ ምእንቲ ህዝቢ ኩለና ክንትስእ በዝጋጣሚ ዝፅዋዓኩም ዝኸበርኩም ኣሕዋት ስለዚ ከምኡ ይድብል ርእይቶ ይደለና إذاعة إرينا صوت مستقل لإريتريا أبدم سيرا ديرنا زلنا كبرات خطاتلت مدب مسانا قديم تقال برهانة قبرز قابيهر براش ويك حمد نحنا لنا نسوع براشينو يتسانيحو براش نلو ما عنده دالخوين حطو زي اني نيرن عبد زينا ينودينا لو ما عنده تأمراتي بشم كلهم تخطاتلتي دل سيرا ديرنا دالو تانكا بتعم خمسكنا كافتو ثانك يو براشينو اوكي غني لي يوناتان همون ريديرنا او كله ግን እግር መንገደይ ነዛረው ዘለኹም ከስምረሉ ፍላይነተን ፖለቲካው ድባት ወይነቲ ፖለቲካ ነዊሕ ዓመታት ዝዋሳ ዘሎ ኣካል መውጽኢቱ ኻኒ ቁርብ ኩልና ከም ንርድኦ ውጽኢት ኣልቦ ዳርጋ ኮይኑ እንተበልናዮ ኣይንሕሱን እናደለና ምኽንያቱ ኩልኹም ፍላይቶም ኣካላት ዝያዳ ስለ ትፈልጥዎ ናይ ትማል ግዜያት ዝሓለፈ 10-15 ዓመት ሳብ ክንደይ ምትእኽኻብ ነይሩ ሕጂ ዝሰዓት እዚ ከመይ ደረጃታት ኣሎ ንግደፍ ዝስወሮ ስለ ዘይኮነ ንሕና ወራስ ጉምቲ ክውሰድ ክኽእል ብፍላይ ተወዲቡ ደሎ ዝጋጣሚ ዝኽምሕፀን ደሊ ሕጂ ሓደ ካብኡ ንምሳሌ ታሪኻዊ ፍጻሜታት ኣብ ሜዳ ኮለና ዝተገብረሎ ንግረ መንገደይ እውን ነዞም ናይ ታሪኽ ምሁራት خلابهم زدلي ولا زانز تقصو زلخو ملو كل قنع ማለት ዘይኮነ ኩሉ ሓደ እንታይ ስለ ድራኣኹየ ኣብዚ ናይ ታሪኽ ምሁራት ማለት ብፕሮፌሰር ደረጃ ብዶክተር ደረጃ ዝተመረቑ ናይ ባሕቅኻ ናይ ታሪኽ ምሁራት ኣብ ገለገለ ከምዚ ኸማይ ዳምሰሉ ወይ ዝተፈላለዩ ውልቀ ሰባት ዝሃቡ ሓሳባት ወይ ከዓ ትረኻ ከም ቁኑዕ ወሲዶም ትዝላዓለ ዓብ ትምህርቲ ዝወሰድናሉ ጉዳያት ይገለ ኢሎም ክዛረቡ ስለ ተሰማዕኹ ሓደ ናይ ታሪኽ ምሁር እቲ ሞያዊ ዓቕሙሲ ብኸሙ መዘን ኣይ ጉቦን ይዝብል ግምት ይደለና ተይ በቲ ኣተረዳይ ማለት እዩ ዝያዳ ሶም ስለ ዝርድዎ ሓደ ታሪኽ ናይ ኤርትራ ሓንቲ ያመስለኒ ዝሞ ዘለናሉ ግን ዝተፈላለዩ ታሪኻት ክዝንተይና ንርኢ ዘለና ኩሉ ኸኣበብት ዝነበሮ ነትናቱ ከመጉስ ነትናቱ ጥዑይ ክገልጽ ነትናይ ካልእ ኸኣ ኸነውር ዝረአየሉ እዋናት እዩ ዘሎ እዚ ውድብ ህግደፍ ንምሳሌ ዝትርኾ ታሪኽ ንዕኡ ብዝመስሎ ንዕኡ ብዝጥዕሞን ዝምችዎን ነትናቱ ጸጋታት ዝገልጽ ተደይ ኮይኑ ትናይ ባሕቂ ሓቀኛ ታሪኽ ኣብቲ ኤርትራ ዝኸደ ክገልጽ ኣይከልን እዩ በታ ሓደ ሸነኹን ልክዕኹም ማለት እዩ ስለዚ ከም ናይ ታሪኽ ምሁራት መሰረት ከምዚ ዝኣምሰለ ክመጽእ ከሎ ዝያዳ ምስቶም መዘነታትኩም ካልኦት ምሁራት ተኣኪብኩም ሓደ ቁኑዕ ዝኾነ ታሪኽ ንህዝቢ ኤርትራ ትስንድሉ ካብ ሕጂ ክትዳለውሉ በዝጋጣሚ ላቦ ምኽንያቱ ጉጉይ ታሪኻት ተመሊሱ ክወሃብ ዘይብሉ ሓደ ሓቀኛ ታሪኽ ኣብ ካሪክሉም ሰፊሩ ደቅናን ደቅናን ዝወጻኢ ወለዶም ክመሃረሉ ዝኽእል ከምዚ ኩሉ ኹርናዓት ዓለም ንሪኦ ታሪኽ ማለት እዩ ነናይ ሃገረን ከምኡ ክንርኢ ትስፎ እዚ ሕጂ ስለምንታይ ኣምጽዮ ኣብ ዝሓለፈ ሓንቲ ጌጋ ዘላ ምሳሌ ከምኡ ገይሮም እውን ከይወስድዎ ንእግረ መንገደይ ከተንባሃሎም ስለ ዝደለኽየ ኣጋጣሚ ብዚ ዝሓለፈ 5-6 ወርሒ እውን 4 ወርሒ
ኣብርሃለይ ክፍለ ተጋዳላይ ዙቦ ነበረ ኣብቲ ዙቦ ነተኻለ ታሪኻት ኣይኮንኩን ግዛረብ ደልየ ኣብታ ኣነ ዝነበር ኩሉ ግን እንታይ ነይሩ ዚ ኩናት ሕድሕድ ዝነበርናሉ ግዜ ዝናይ ወክዛገር ኣብ ናይ ወክዛገር ኩናት ሕድሕድ ካብኡ ስሒብና ሮራ መንሳዕ ዝበሃል ኣሎ ንታሕቲ መንጎ ባርካን ኣብ መንጎ ላዕልን በዚ በዓል መዓልድታት ወሪድካ ዘሎ ቦታ ኣብኡ ወሪድና ነርና ሕጂ ወነንሰሓብ ኮለና ምስቲ ኩናት ሕድሕድ ነበረሉ ማለት እዩ ኣብርሃለይ እንታይ ዲ ይትገልጾ ሳላሳ ዝኾኑ ተጋደልቲ ኩናት ሕድሕድ ኣይን ገብርን ኣይን ካይድና ንሕና ጠጠው ክንብሊና ስለዝበሉ እቲ ሰራዊት ናይ ጀብሃ ንታሕቲ ወሪድ ኢሉ ዝገለጸሎ ሕጂ ብኸምኡ ዝርድኡን ብዙሓት ኩሉ ከምኡ ይኮነን ተሓቂ ንኽብል ኢለ ሕጂ ቶም ሓደ 30 ይበጽሕኑ እዮም ነይሮም ዘየገድስ ግን እቲ ቁጽሮም ወላ ውሕድ በዓል ኣነ ኣብቲ ኩናት ሕድሕድ ክነኣቱ ከለና እዚኦም ቆራጻት ግን ጠጠው ኢሎም ኩናት ሕድሕድ ኣብዚ ኣየድልን ይድበልኩም በዓል ገብረ ብርሃን ዘርአ ማለት እዩ በዓል ማንኤል ተወለድ ብሎም በየነ መሓሪ ወዘተረፈ ድበሃሉ ቆራ ዝኾነ ስጉምቲ ወሰዱ ነይሮም ግን ሕጂ ታይ ክገድስ ደልያነ መሪሕነት ግን ናይዚኦም ከምኡ ስለ ዝበሉ ይኮነ ሽዑ አንሳሒቡ ንታሕት ወሪድና ማለት እዩ ኣብቲ ክነንሰሓብ ኮለናሲ ስጋዕ ሚት ዝኸውን ተጋደልቲ ተወጊእና ኢና ኣነ ሓደ ካብቶም ውጋኣት ነይረ ማለት እንዳንሰሓብና ብድሕሪት ዝተወقعና ጥራሕ ማለት እዩ ሕጂ እቲ ደንሰሓብናሉ ምኽንያታት እንታይ ነይሩ ነቲ ኩናት ሕድሕድ ናይ ዛገር ከካይድ ከሎ ትመሪሕነት ጠያይቲ ሎጂስቲክ እኹል ኣብ ዘይብሉ ኣብ ሓፂር እዋን ክውዳእ ኢሉ ስለ ዝሓሰበ ተዘይተወዲኡ ኸ ዝባው ሓይልታት ተመሊሳ ንሳሓል ክትከይድ ስለ ትኽእል ዝብል ግምት ስለ ዝወሰደ እኹል ዝኾነ ጠያይትኹን ቦምባታት ኣብ ዘይብሉ ኩናት እትይውና ማለት ሕጂ እቲ ኩናት ዝተኣትወሉ እቲ ምስሓብ ድመፀ ጠያይቲ ስለ ዝተወደአ ቦምባታት ስለ ዝተወደአ ተን ዝተረፈኦ ናይቲ ተጋዳላይ ብሙሉእ ዝነበረ ተን ኣብ ምስኡ ዝነበረ ኣብ ክፉፉ ጥራሕ ስለ ዝኾነ ዝነበራ ናይ ግድን ከንሰሓብ ተገዲዱ ማለት እዩ አንሳሒብና ምስከና ኣብ ሮራ መንሳዕ ኣው ብርቱዕ ክትዕቶም መርሓት ሓይልታት ማለት እዩ ስለምንታይ ጠያይት ኣብ ዘይብልና ሎጂስቲክ ዘይብሉ ኣብ ዝኹናት ዝእትይኹም ናይሎም ነቲ መሪሕነት ተተሓሒዞሞ ማለት እዩ ድሕሪኡ እቲ ጠያይትን ቦምባታትን ምስመፀ ተመሊስና ደይምና ንላዕሊ ትኹናት ሕድሕድ ቀፂሉ ማለት እዩ ሕጂ ታይ ክገልጽ ኢለ ናይቶም ደቂ ክስማዕ እንዲ ዝግበኦ ነይሩኹም ትግቡ እቲ መሪሕነት ግን ንኸምኡ ክሰምዕ ዝኽእል ብቕዓት ኣይነበሮን ነቲ ኩናት ሕድሕድሲ ኮነ ኢሉ ዘካየደ እዩ ዝናይ ወክዛገር እሱ ይኮነንቲ ምኽንያት ነይሩ ሕጂ ኣብ መወዳእታ ግን ታ ዝያዳ ክገልጻ ደልየ ዘለኹ ድሕሪኡ ምስ ደይምና እቲ ኩናት ሕድሕድ እንዳቐፀለ ከሎ ሓደ ተባዕ ዝኾነ ተጋዳላይ ሰቦት ሰንኮት ዝበሃል ባርያዊ እዩ ባዛዊ መራሕ ጋንታ ነይሩ እዚ ሰብ እዚ ነታ ጋንቱ የእሚኑ 6-5 ተጋደልቲ ኸዋ ሒዙ ንሕና ንሰላም ኢናይሉ ጠኒኑ ካብ ዓዲ ቢደል ዝበሃል ዓዲ ናይ ሓማስያን ተኺሉ ንምባደሮ ኣብቲ ሻዕብያ ዝነበሩሉ ጻዕዳ ጨርቂ ሒዙ ኣዋ ደይቦም ምስብሮቶም ማለት ቲዮም ካ ጠጠው በሉ ብሎም ንሕና ንሰላም ኢና መጺና ኢሎም ማለት እዩ ደይቦም ኣዋ ተራኺቦም ተሳዓዒሞም በሓባር ኮይኖም ተጻዊቶም ናባና ኸ ናብ ሃዘጋ መጺዮምና ማለት ተታሒዞም ናይ ሻዕብያን በዓል ግርማይ ገረ መስቀል ዝበሃል ሕጂ ዝቐረባ ግዜ ብሕማም መይቱ ግርማይ ገረ መስቀል ንሽዑብ ቦታ ሓላፊ ዝነበረ ማለት እዩ ተታሒዞም ኣብ ሃዘጋ መጺዮምና ኣብ ሃዘጋ ናይ እዚ ዘይበሃል ናይ ሓጎስ ጠያይትን ላዕል ክትኮስ ክብል ከማን ሰባት ኣብኡ ገባርን ተጋደልትን ዝተወጉን ዝተቆትሉን ነይሮም ናይ ሓጎስ ናይ ደስደስ ይግን ክሳብ ክንደይ ባጊ ናይቲ ሓድነት ከም ዝነበሮ ነቲ ህዝቢ ንኸርኢ ኢለ ማለት እዩ ሕጂ ታይ ክገልጽ ዘድየ እዚ ሰቦት ሰንኮት በቲ ሕጋዊ ሸነኽ ናይ ሞት ፍርዲ ይደውህቦ ነዚ ጠኒኑ ግን ምእንቲ ሰላም ምእንቲ ሓድነት ምእንቲ ጸረ ኩናት ጠጠው ኢሉ ግንባር ሂቡ ምስተጋደልቲ ኸይዱ ጠጠው ከም ዝብል ገይርዎ ማለት እዩ ሕጂ ኻነ እዞም ኣባላት ውድባት ዘለውን መሪሕነት ውድባትን ከምዚ ዝኣምሰለ ተባዕ ስጉምቲ ክትወስዱ ክትክእሉለኩም ናይ ግድን ኣይኮነን ነቒዝካ ወይ ደሪቕካ ወዶግማ ኾንካ ውድበይ ጥራሕ ምባል ዘይኮነ ናብቲ ህዝብኻ ዝኣመተ ናብ ህዝቢ ዝኸይድ ሓሳብን ምስ ህዝቢ ኾንካ ክትከዶ ትኽእልን
ናይዚ እዋን ዝጠለብኩም ምዃኑ ፈሊጥካ እቲ ኩሉ ዘሎ ዓንቶ ዝጠቕሶ ነበርኩ ፖለቲካዊ ቻርተርን ወዘተረፈ ነዚ ኣወንዚፍካ ሓደ ናይ ሓባር ንኩሉ ህዝቢ ክእክብ ድኽእል ሓያል ተመክሮውን ስለ ዘለኩም ናብ ገጽና እንተኸድና ትዝሓሸን እዚ ኸኣይቲ ዓንቶ ዝጠቐስክዎም ገብሪዎ ሕምብርቲ ኢልዎ ዝበልኩውን ኣብታ ናይ መወዳእታ ፍጻሜኻ ብኸምዚ ክትዛዝሞ ከለኻ ጅግና ዘብለካ ንሱ እሞ እዚኣ ለቦዋ እንዳሃብኩ ንሱ ግምተት እዮም ከዓ ብሙሉእ እቶም ሰባት ነኽፋ ኣለና ስጋዕ መዓሲና ከምዚ ክብል ዝሓሸን ተመራፅን እንተዘይኮይኑ ግን ከምዚ ተኣኪብና ከምዚ ጉባኤ ጌርና ከምዚ ገለ ነቲ ዝሓለፈ ኩሉ ሰብኡ ዝሰገረ ሓድሽ ተኽስታይ ስለ ዘይኮነ ኣይብሎን እሞ ከምዛ ኣምሰለ ስጉምቶ ትወስዱ ብትሕትና ለቦዋ የቕርብ ክብል ፈቱ ምስ ሙሉእ ምስ ክርስታይ ከዓ ተጸሚምካ ሰማዕኻኒ ነዚ ብፍላይ ነዛ ናይ መወዳእታ ቃናትነ ብራሽኖ እናተሓጎስኩ ንዓይ ትምህርቲ እዩ እዚ ናይ ቀደም ዝነበርኩም ከም ዝገርም ክትዕልሉ ከለኹም ብጥራዩ ከይከፈልኩ ሰምዑ መሃሮ ዘለኹ እሞ ብሽመይም ሽም ኩሎም ተኸታተልቲ ድምፂ ራድዮ ኤረና ናዳሎታን ከመስግነካ ፈቱ ብራሽኖ ታንክ ዩ ሶ ማች ታንክ ዩ ዮናታን